ሰላማት። ኣብ ናይ ሎሚ መደብና ካብ ንሪኦም ኢለሲ ከም ንእሽተይ ሓወይ እስከ ዝኾነ ነገር ክብለካ። ኣብዚ ሕጂ ግዜ ሲ እንተ ክኢልካ ርእሲ እንድሕር ደኣ ሃሊካ ንሰላም ኢኻ ክትሰብኽ ዝግብኣካ። እዛ ትሪእዋ ዘለኹም ሞዴል ንብዙሓት ደቂ ኣንስትዮ የሐጉሳትና ኣላ። መጀመርያ እቲ ዜና እንታይ እዩ ዝብል ክነንብበልኩም። ከምኡ እውን እዚኦም ጥራይ ኣይኮኑን። እንዳቦኺ ሰማዓረ ጠስሚ ከይመስሎም ዘለኹ ገዝሚ። ተሓረስኩ ንስኺ ጎልጉሊ ድሕሪ ጎልጓል ሓምሊ ሓማምሊ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሓደ ናይ ተፈጥሮ ሕጊ ዶ ክነግረካ? ተፈጥሮ ይገርም እኮ እዩ። ሓደ ሰብ ክንዲ ዝፈተኻ ፍተዎ፣ ክንዲ ዝጠቐመ ይጥቀምካ፣ ናባኻ ንኽቐርብ ክጽዕር እንተሪኢኻዮ ትርሕቆ ኢኻ። ካሊእ ሰብ ምሳኻ ኮይኑ ምንም ዋጋ ዘይትህቦ ዝነበርካ ሓደ መዓልቲ ክርሕቅ ከሎ ዋግኡ ይርደአካ እሞ ክትቀርቦ ትጽዕር። ንሱ ርሕቀቱ ይውስኽ፣ ንስኻ እውን ናይ ምቕራብ ድሌትካ ይውስኽ። ተፈጥሮ እዩ። ኣብ ዓለም ዘሎ ኩሉ ነገር ማግኒቱድ እዩ። ስለዚ ንስኻ እውን ቁጽሪ ከየእትኻ ውሽጥኻ ኣዳምጽ። ውሽጥኻ ዝበለካ እንተጌርካ ኣይትሰከፍ፣ ሓጢኣት የብልካ። ውሽጥኻ እንተዘይድሚጽካ ግን ሓንሳእ እቲ ይመስለካ፣ ሓንሳእ እቲ ይመስለካ፣ ኣብ ዕንክሊል ኢኻ ትነብር። ንሰብ እውን ኣብ ዕንክሊል ተንብር። ኣብዚ እዩ ዘሎ እቲ ሓጢኣት። ሕጂ ካልእ እንታይ ድየ ቁሩብ ኣብ ሕልመይ ኣብ ርእሰይ ክመጻኒ ቀኒ ብርእሰይ። እወ። እዞም ኣድረቕቲ ምሽ ኣለዉ፣ ፎቶ ደድርቑ፣ እዞም ቀርማዕቲ። ደረቕ ስእሊ ዝስእሉ፣ እወ። እወ፣ ቀርማዕቲ። እወ። ኣብቲ ውራይ እወ። ተረዲእካኒ? መን ቅድሚ መን እደርቕ? እወ። ንመን ኣድሪቕካ ንመን ተድርቕ? ተረዲእካኒ? ክፈልጡ ክኽእሉ ኣለዎም። እወ። ቀረባ ቤተሰብ ተኾይኑ እወ። ደረቕ ጥራሕ ኣይኮነን ደኣ ኩሎ ቪድዮ ከዓ ትሕውሰሉ። ተረዲእካ። ቁሩብ ርሕቕ ተኢሉ እወ። ብደረቕ ተገላግሎ። እወ። ኣዝዩ ኔው ተኾይኑ ከዓ ተረዲእካኒ? ምስ 9 ምስ 10 ሰብ ሓዊስካ ተድርቆ። ይረአ ተረዲእካ። ኣይረአ ብዘየገድስ። እወ። ተረዲእካኒ? እወ። ገሊኦም ከዓ ኣለዉ ምሽ ኣለዉ ኮንፍሊክት ዘለዎም ምሽ ኣለካ ግርጭት ናይ ፋሚሊ ዘለዎም ከ እወ። ንዖም ከ እወ። ዋላ ብሕቆም ተድርቆም ተረዲእካኒ? ተረዲእካ። ብዙሕ ኣገዳሲ ይኮነ ዋላ ትሕቲ እግሮም ገለ እዚ ጸገም የብሉ። ተረዲእካ ግን ኣለኹ። እንታይ ክንጥንቀቕ ኣለና? ደሪቖም ከለዉ ካልኣይ ከይደርቁ። ተረዲእካ ኣለኹ። መን ድሕሪ መን ደርቕ? እወ። ተሪቕ ድሩቓት በይኖም ደይ ድሩቓት በይኖም። ተረዲእካ ኣለኹ። ደረቐኛታት መን እዮም? ደይ ደረቐኛታት መን እዮም? ኩሎም እቲ ኣዳራርቃሲ እወ። ደረቕነቱ ደሓለፈ ኣዳራርቃ ክኸውን ኣለዎ። ተረዲእካ። ወዲ ሹቐይ እዚኣ ጽብቕቲ እንድያ ደላ እስርቲ እያ ደላ ተረዲኣና። ግን ከመይ ጌርካስ ኣድርቆ ትብለና? ኣነ ኸ ብኸመይ ጌርና ኣድርቆ ብሎ ተረዲኣ። ሳይን ኮሳይን ሲ ብኸመይ ኢና ክንረዳዳእ ንኽእል ኣነ ንስኻ? ብጣዕሚ ጽቡቕ ዘረባ። ኣብ ህይወትካ ሙሉእ ዝጠዓመት ዘረባ እዚኣ ተዛሪብካ ሕጂ ተረዲእካ እንተኒ ንዓርከይ። እወ። ሕጂ እዚኣ ድበልካያ እንታይ ኢና ንገብር? እወ። ኣነ ኣብ ስቴጅ ኣለኹ። እወ። ነታ ንሓንቲ ፋሚሊ ክተድርቕዋ ደሊኹም። እወ። ዓይነይ ተጸቂልኩም እወ። ኣድርቕዋ። ኣድርቕዋ ተደይ ማለት ኣጽቢቐልኩም ከ፣ ተደይ ጸቂልኩም ከ? ኣይተድርቕዋ ማለት እዩ። ኣይጸደቐ። ተረዲእካ ኣለኹ። እዚኣ እያ። እዚኣ እስርቲ እንድያ ደላ፣ እስርቲ እያ ደላ ወዲ ሸኸ። እስርቲ እያ እዚኣ። ሕጂ ኣነ እንታይ መስለካ ስክፍትታት ኣለና ኣይተረዲኣና ሽዋይ ምሻ ኣሎ ስክፍታታት ኣለና ማለት እዚ ካልማና እዚ ኣየሕውስን እዩ ተረዲኣ ኣለኻ። እወ። ኣብቲ ቤትና ከይዱ ኣየሕውስን። ሕጂ ኣብዚ ካልማና ግድን ክንጥቀቅ ክኽእል ኣለና። ብጣዕሚ ኣብ ህይወትካ ዝጠዓመት ዘረባ ካልኣይቲ ዝተዛረብካያ ኸኣ ሎሚ እዚኣ እያ። እስርቲ ዘረባ። ኣብሽር። ዘረባ ክንጥንቀቕ ኣለና። እወ። እቶም እንዳ ሓሞይ ኣነ ፈቃር ምዃነይ፣ እወ። ንጓሎም ልቢ ሂበ ከም ዘድሓንክዋ እዮም ዝፈልጡ እምበር፣ ከምዚ ዓይነት ካላም ከም ደለኒ፣ ከምዚ ባክግራውንድ ከም ደለኒ እወ። ኣይፈልጡን እዮም ተኒ ንዓርከይ። ስለዚ ብዚ ክትጥንቀቑ። ሕጂ እስርቲ እንድያ ደላ ኣነ ሹቕና ከይደ ተረዲኣ ኣለኻ። እቶም ቤላ ኣጀሎም ጽፍፍፍ ዝበሉ ምሽ ኣለካ ደሐጉስ ካብቲ ውራይ ኣትዮም ገለ መለ ካልምኦም ገለ ገለ ዓይነት ገለ ንዓም ሒዘ ንኽመጽእ ንዓም ከም ወራዶ መርዓ ክንድክሎም ኢና ማለት እዩ። እስርቲ። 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 ካልእ ተኒ ንሕጂ ኣነ ነዛ ናተይ ሃኒ እወ። ዊንቲተይ እወ። ወናቲት ክዳውንቲ ክገዝኣላ ክኸይድ እንዲ ሕጂ ኦኬ። ተረዲእካኒ? እወ። ገዝሚ ከዓ የኸይፉና ኮኑ እቶም ስድራ ኣይፍለጥን እዩ እሱ እየ ዝፅበ ዘለኹ። ምክንያቱ እወ። ልዕሊ 200,000 ተለቂሐ ኣለኹ። ኣብሽር ዛይ ሕማም ሕጂ ገዝሚ ደኣ ግድን እንዲዮም ክሶም ከኸይፉኻ እቶም ገዛት ብዕፅፊ እንዲኸውን ጓ ግን ስምዓኒ እንዶ ሳባ ትፈልጣ ዶ? ሳባ ኢልካ? ሳባ ጓል ኣደይ ኣበባ። ሳባ ኣበባ መን እያ? ሓማትካ ኣበባ ኣይትግጥማን? ሓማተይ ኣበባ። እሞ ጓላ ሳባ። ሳባ እታ በኹሪ ጓል። ወቅድሚ 5 ዓመት ገለ ተመርዓወት። ሕጂ ሪኢኻ ኣለኻ ንዓ ሰብኣያ ተመርዓዋ ተረዲኣና? ግጥማ እኮ እያ ትገዛእተይ ንዓ። እሞ እንታይ ክንብሎ? ሕጂ ንዕረ ኸድናሲ፣ ዋ፣ ማስ ኣባፎ ተረፍ ንዓኻኒ? ክንደይ ግዜ ማ ምኻደይ ንብላ? ብጎቦ ጎቦ። ብጎቦ ጎቦ ነካብቦ፣ እወ። ብጎቦ ጎቦ ጌርና ተረዲእኻኒ ክንደይ ኣግዚሞም ሓርፋፍ ገምጋም ኢና ደይ ክንወስድ። ሓርፋፍ ገምጋም፣ እወ፣ ማለት ንሕና እንዲና ነኺዶ ደሓር ከም መንኮርኮር ኮና ኣብ ታሕቲ ዋላ ተረዲኣና። ከመይ? እስርቲ ዶ እዚኣ ኸ? እስርቲ፣ ኣብ ህይወትካ ዝበለጸት ሳልሰይቲ ዘረባ ተዛረብ። እስርቲ፣ እስርቲ እዚኣ ወዲ ሸኽ፣ በቃ። ቴኒ ንዓካ። እሰን ጥራይ። እዛ ትርእይዋ ዘለኹም ሞዴል ንብዙሓት ደቂ ኣንስትዮ ኣሐጒሳተን ኣላ። መጀመርያ እቲ ዜና እንታይ እዩ ዝብል ክነንብበልኩም። ኣብ ኣሜሪካ ዝነብር ኢትዮጵያዊ ሚልዮነር ሓበሻ ፕሮፌሰር ዳንኤል ቴዎድሮስ ናብ ኣዲስ ኣበባ መጺኡ ነዛ ትርእይዋ ዘለኹም ሞዴል ናሆሚን ሙሉጌታ ክምርዓዋ ደልዩ 3.5 ሚልዮን ብር ዝዋግኡ ኣልማዝ ቀለቤት ሒዙ ሓሳብ ኣቕሪብላ እንተነበረ፣ ንሳ ግን ኣብያ። እቲ ዝተዋሃበ ምኽንያት ድማ ኣነ ገንዘብ ስለ ዘለካ ኣይፈትወካን እየ፣ ክምርዓወካ ኣይክእልን እየ ኢላ ብምባል እዩ። ክደግማ እየ። ኣነ ገንዘብ ስለ ዘለካ ጥራይ ኣይፈትወካን እየ፣ ክምርዓወካ ኣይክእልን እየ ብምባል ኣብያቶ። እንታይ ትብሉ ብምባል ብቋንቋ ኣምሓርኛ እዮም ጽሒፎማ። ኣነ ከዓ ከም ዘላታ እየ ናባኹም ዝትርጉማ ዘለኹ። ማለት ብዙሓት ደቂ ተባዕትዮ ክስታይ ትብሉ ኢኹም። ኣዋልድ ገንዘብ እየን ዝፈትዋ፣ ንገንዘብ ኢለን ገለ ትብሉ። ንገንዘብ ዘይደልያ ብዙሓት ከም ዘለዋ እውን ክትፈልጡ ክትክእሉ ኣለኩም። ነዚ ዜና ከዓ እሞ ላይክ ኣይትረስዕዎ። ካልእ ግን ትርጉም ተጋጊኻ ከይትኸውን ዝበልኩም ንብዙሓት ኣለዉ ተጠራጢሮም። 3.5 ሚልዮን ብር ዋግኡ ኣልማዝ ዝብል ኣሎ። ከባቢ 20,000 ዶላር ይኾን ኣሎ፣ 30,000 ዶላር ገለ እቲ ኣልማዝ ዋግኡ። እወ። ብዝኾነ ካብዚ እንታይ ንምሃር ተልኩምኒ፣ ብፍላይ ኣወዳት ተስፋ ክትቆርጹ የብልኩምን። ክንደይ ለባማት ፍቕሪ ዘቐድማ ከም ዘለዋ፣ ክንደይ ፈቃራት ከም ዘለዋ ክትፈልጡ እዩ ዘለኩም ማለት እዩ። ናይቲ ወዲ ቴሌፎን ኣድራሻ ንደሊ ኢና ትብላ ደቂ ኣንስትዮ ትደኣ ኣለኽን ኮንክን፣ ንሳ ስሕተት እያ ፈጺማ፣ ትሳ ዝገበረቶ ስሕተት ንሕና ክንደግሞ የብልናን ትብላ ተለኽን፣ ኣድራሽኡ ቴሌፎኑ ኣጻሪ ከምጻልክን ንኽእል እየ ተደኣ ትደልዮ ኮንክን ማለት እዩ። ናይ ሎም ዘሎ ዝዘራበ ግን ናይዛ ጓል እዩ። ዋ፣ ኣይሰኣነና። ዋ፣ ኣነ ዝበሃል ዘሎ እየ ሒዘልኩም መጽእ። ኣይሰኣነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። እስኪ ኣብዚኣ ዶ ክገብራ? እዚ ሲ ክረአ ኣለዎ እያ ክትብል ዘላ። ክረአ ኣለዎ። ካብዚ ንንየስ ክረአ ኣለዎ። እወ። እወ፣ እዚኣ፣ ከምዚኣ ክገብራ። እወ። እዚ ሲ ኩሉ ክረአ ኣለዎ። ኩሉ ክረአ ክእል ኣለዎ። ሕራይ፣ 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 ጽቡቕ። ይኹን፣ ይኹን፣ ይኹን። ካብዚኣ ዶ ክጀምራ? እወ፣ ካብዚ እንድያ ትገብረለይ፣ ካብዚኣ ጀምረለይ። ካብዚኣ። እወ። እወ፣ ኣብዚኣ ዶ ክብጽሓ? ኣብዚኣ፣ ኣብዚኣ። ኣብዚ ከብጽሖ? እወ። 37። ኩሉ ማዕረ። ኩሉ ማዕረ ብእውነት 37። ተጠወይ፣ ተጠወይ። ጽቡቕ ጌርናሲ ክንሕዞ ኣለና ኢለ እኮ እቲ ዓቐን። ሕጂ ሃብኒ፣ ሃብኒ እስኪ፣ እስኪ ናብ ዝበልኒ፣ እስኪ። ኖ፣ ኖ፣ እስኪ። እወ። እስኪ፣ ሒዛትክ ድያ ደላ? ኣይሓዘትክን፣ እ? ሕራይ፣ ሕራይ። ወላ እዚኣ 37። ሓንቲ ክትሰርሒ። እሞ ሰልዲ ክንደይ ኢኻ ተኽፍለኒ? ሰልዲ? ክንደይ ይኹን? ክንደይ ዓቕምኺ? እንዳ 50 ናቕፋ። 50? ይኹን፣ ይኹን፣ ንሕና ገንዘብ ኣይኮነን መኽሰብና። ዓማዊል ክበዝሑ እየ ዝደሊ ኣነ። እ? ገንዘብ፣ እንታይ ዓብስ ገንዘብ? እውይ፣ ኣነ ኸዓ መዓት ኣዋልድ መሓዙት እየን ዘለዋኒ። ንብሙሉአን ኣብዚ ለካ ሓደ ንፍዖ ሳቶ እናበልኩ መዓት ኣዋልድ ከምፀልካ እየ ዓይነይ። ኣዋልድ ድየን? እወ። ንገርየን፣ ብእውነት ንገርየን። ውርፁፅን ቅርጡውን ምፅባብ ክዳውንቲ ዝኽእል ሳርቶ ኣሎ ትብሊ። ካብ ኩሉ፣ ካብ ኩሉ ክትዕጎሲ ኣብ ኣውደ ኣመት ዓቢ ምጉዳል ዋጋ እየ ትገብር። እሞ ብዝተረፈ ሕጂ ክኸይድ እሞ ጽባሕ ሕጂ ወዲእካለይ ጸኒሕ እስከ ሕጂ ክመጸካ። ጽባሕ ክሕጉሰኪ፣ ከመይ ከም ትሕጎሲ ከርእየኪ። ወላ ግፍሕ ዝበለ ክረጅቤቶ ነጽብብ ኢና። ዋ! የእዳወይ ሕምሽሽ በላ። ኣነ ድየጽብቦ ነገር የለን። ኣነ ኢኻ ተጨራኢሉ። ኩሉ ሰብ ኣንተ ከምኡ ይብለኒ። ኣነስ ድኣምኖም ነይረ። ሕጂ ጽባሕ ናይ ምሸት ናይ ግድን እዩ ውራይ ደለኒ። ግድነት ክኸይድ ኣለኒ። ምስ መጻእኩ ግድን ተወዲኡ ክጸንሓ ኣለዎ። ንዓኻ ከምዚ ክብል ክወር ኣነ ብሓቂ ኣብዚ ኣይትርሓቕ እንዶ፣ በጃኽ እንዶ፣ ኣይትርሓቕ እንዶ፣ እንቲ ቆልዓ። ሜሮን፣ ኣነ እኮ ኣይጠዓመንን ኣሎ። ኣይጠዓመንን ኣሎ፣ ብዚ ከፈት ኣሎ። ኣንቲ ቆልዓ ብዘይ ንሱ ጸሓይ በርቂ ኢኺ እኳ ትመስሊ። ዘረባ ጸሊእና እምበር ኣይትቕረቢ እንዶ በጃኺ፣ ቅረቢ እባ ኣይትርሓቒ። እስኪ ተጸሚምና ተስእ እስኪ ሓንሳብ ብጸይቲ ትስእ እስኪ በሊ ክንደይ ግዜ ኣዋ ተስእ፣ ተስእ እስኪ፣ ተስእ። እዋ፣ ሜረ፣ ሓፍተይ ኢለ ብዚ ኩላ ድራር ከይተደረረት ክትሓድር ጽቡቕ ኣይኮነን። ከውጻኪ፣ ተስእ፣ ተስእ እስኪ ዓንተ ሜሮን፣ ሜሮን፣ ኣብ ቅድማ፣ ኣይ፣ ፈሊጥካ፣ ፈሊጥካ፣ ፈሊጥካ። ተፈራርሒ ነርካ ዓርኩ። ሜሮን፣ ኖ፣ ኖ፣ ንዓክ ነግረካ፣ ሜሮን፣ ስቶፕ፣ ስቶፕ። ኣነ እንታይ ኢለካ? ፈለማ ክትስእ ኢለካ፣ ኖ ኢልካኒ፣ ክትስእ ኢለካ፣ ኖ ኢልካኒ። It is okay። ሕጂ ኣነ ኣይትስእን እየ። ፈለማ ክትስእ ኢለካ፣ ኖ፣ ኖ ኢልካኒ ኢኻ። ሜሮን፣ ሜሮን፣ ኣብ ቅድሚ ኣምላኽ፣ ሜሮን፣ ኣብ ቅድሚ ኣምላኽ፣ ኣነ ተሳቀይ፣ ውፅለይ፣ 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 ከምኡ ኣይትበለኒ። ኣነ ተሳቀይ። ኣቶም ሰባት፣ ዋ፣ ስቕ ኢሎም ይስሕቁ፣ ግን ጥዑያት ኣይኮኑን ኣብ ዝተሓትር ኣለዉ። ዋ፣ በስመ ኣብ። ሓፍትና ትሓምም ኣላ፣ ሓፍትና ትስሕቕ ኣላ። ስሓቕ ኣይኮነን፣ እዚ ውሽጣዊ ጓሂ እዩ። ምፁ። ዋንታ ነቲ ዘረባ ስራፕ ትገብረሉ። ዋንታ ነቲ ዘረባ ስራፕ ትገብሮ በቃ። ኣንቲ፣ ዋ፣ ክሪስ ብራውን። ወሪ እንዳ እንታይ ጌርና? ኣይትፋቐሩ። እንታይ ብኩሎ መሲልክ ሜሪ? ሜሪ life contact contains them that some may find uncomfortable if they remain in your life. I don't know. ሪፖርት ገይሮም ክኸይሉ። ኖ፣ ኖ፣ ሜሮነይ ስቕ ኢሎም እዮም። ወላ ብዝሓለፈ እንታይ ፈሊጠ እንዳዓለልካ ከምኡ ዝሰዱልካ ፋሽን መፂኡ ኣሎ። ብርሃነ መስተ ዶ ሒዘ ኣለኹ? ብዚ ወላ ወዲ ሒዘ ኣለኹ። በሊ ተጠንቀቒ። ዘየድሊ ጾታዊ ትንኮሳ ዘለዓዕል ምንቅስቃስ ዶ ገለ ብሉ ኣለዉ። እንታይ ፈሊጠ? ብልቢ። መን እዮም? ሜሮነይ ኣብ ቅድሚ ኣምላኽ ኣነ እንታይ እሞ ተደልየ እኮ ክትስእ እኽእል እየ፣ ክስዕስዕ እኽእል እየ፣ ከምተን ዝስዕስዓ። ኣነ ግና ክስታይ ኮይነ። ኣይትተስኢ፣ ኣይትንቀሳቐሲ፣ ኣይትንቀሳቐሱ ብሉ ኣለዉ። ኣነ ኣይኮንኩን። ከውፃኪ ሬስትሪክትድ ገይሮም ኣለዉ። ብዚ እንታይ ፈሊጠሎም? ቫሩም። እንታይ ኮይኖም ኣታ? ከነውፃእ ዶ ጋይስ? ልክምኒ ክንዕውፅ። ሜሮን ከምኡ እዩ። ኣታ ሜሮን ግደፈና፣ ሳቐና ቦ። ከምኡ እዩ፣ ኣብ ቅድሚ ኣምላኽ ከምኡ እዩ። ወላ ንዓይ ሰዶምለይ ነይሮም፣ ምስ መን ለካ ሜቶ ንጉስቲ ንጉስቲ ክትኮኒ ኢኺ። እንታይ ገይረ ክንዲ ዘፍቀርኩ? ክልተ ሬስትሪክትድ። ሕለፊ። ክልተ ሬስትሪክትድ መፂኡ ሰው ገያ ጋይስ። ኣታ ዳኒ፣ ኣነ ካባኻ ተፈልየ ኣይክእልን እየ። መልክዕ ምርኻብና እዩ ዝቕይር ዘሎ እምበር ኣይንፈላለን ኢና እኮ። የሕዋት ኢና እኮ ክንኮ። የሕዋት? እንታይ ማለት የሕዋት? ትማል ትማል ይኮና እንዲያ ባለይቲ ክንከውን ቃል ኣቲና። እሞ ነገራት ቀቀዲሞምና እናተቐየሩ ደኣ እንታይ ክንገብር ኢና? ሕጂ ሳዋ ክብገስ እየ። ወላ ሓንቲ ከይጠርነፍኩም። ጨጉረይ ከማን ኣይትቕምቅሙ። ንዓኻ ከረብሸካ ምሽ? ኣታ ዳኒ ኣነ ኣይክእሎን እየ። ምኽኣል እኮ ኩላትና ኣይንኽእሎን ኢና። ውይ፣ ተዓዊትልካ ኩሉ ኢኻ ትኽእሎ እስኻ። ኣፍቂርካ ትኽእል፣ ተፈላሊኻ ትኽእል። ጸሊእክኒ ድዩ? ነየናይ ዓቕመይ ክኽእል? ጸሊኤካ ነይረ ተዝኾን ምሓሸኒ። እምበርከ፣ ክትጸልእኒ ድላይ ኣለኪ? በየናይ ዓቕመይ እኮ ኢለካ ኣታ ዳኒ። ካብ ዘለኹ ስቅያት ከማን መዕረፊ። ዋ። ኣነ ኸ ታይ ክኸውን? እንድዕልካ ድላይካ ኩን። እንታይ ደኣ ኮንካ ኣለኻ ኢኻ ሕጂ እውን? ተዓዊትልኪ ፍቕረይ። ዘይግድሰኪ? ንስኻ እምበር ተዓዊትልካ ድላይካ ትኽእል። ውሽጠይ ተሃሲኒ ኣለኺ። እሞ ፍቕሪ ኣይትበለኒ ትጎድኣኒ ኣለኻ። እሞ ለሚደያ እንድየ ኮይነ። ሳዋ ክኸይድ ከለኹ ተፋንወኒ ዲኺ? እንታይ ደኣ እሞ ክገብር? ከም ዝሃበኒ ከፋንወካ እየ እምበር። ርኢኺ ፍቕረይ፣ ከምዚ እናበልኪ ረስርስኒ። ኣንታ ፍቕሪ ኣይትበለኒ። እሞ እንታይ ደኣ ክብለኪ? እንድዕልካ ወላ ሄሮ ሓፍተይ በለኒ። ነዚኣ ክትኽእልያ ኢኺ ሰሚዕኺ? ንምፍልላይና እኳ ብዓብዩ እንዳኸኣልክዎ ደኣ እሞ፣ ጸዋውዓ ሽመይ ዋላ ሓንቲ ይገድሰኒ። ደሓን ክኽእሎ እየ። ሕራይ ሄርሜላ ሓፍተይ። እንካ ባባ። እንታይ እዚ? ሰላጣ። ሰላጣ። 55 መዓልታት ሓምሊ ምስ የላትኒ ኣዴኺሲ ሰላጣ ክተምጽለይ? ኣክብዮ። ቀጠልያ ዝበሃል ኣብዛ ሸሓነ ክርእየ ደልየ ምስ ስጋይ ግደፍኒ። ዓጽሚ። እዋይ ሓም፣ እዋይ ስጋ። እዋይ ስጋ፣ ተመስገን፣ ተመስገን። እንኳዕ ገጽ ንገጽ ኣራኸበከና ምስ ስጋ። ኣዴኺ ማንቲለ ኣምሲላትኒ ቀጠልያ እንዳበልዐትኒ ነዚ ገዲፋ። እዋይ፣ እስከ ዓው ኣብልለይ ቴሌቪዥን፣ እስከ ዓው ኣብልለይ። ኣታ እንታይ ክትገብር ኣለኻ? ንዓማ፣ ናይ፣ ናይ። ኣበይ ክትፈልጥያ? እንታይ ምልከተካ? ሕጂ ፈልጦ ኣበይ ዘሎ ልሕጡጥ ጋርዲ እዩ? ከማኻ ጋርዲ እንዲጋጢም እንደይፈልጥ? ኣተ ትጠዋወይ እንዳ ትኽበሊ። ክትፈልጢ ኣቦይ ኮይና። እንታይ እሞ? እስከ ተጨንቐኒ፣ ክንደይ ክጽላእካ ሓሳድ። ካበይ መጺኒ? ኣታ ከመይ ከመይ ትብል? ኣተ ትኽኢልኩም ንዕ ተዛረብኒ። ትኽስ ከበሊ፣ ትኽስ ከበሊ ቅረቢ። ተዛረብ፣ ሰምዓካ ኣለኹ። እዋ! እንታይ ትዛረብ ኣለኺ? እዋ! ዘምጸካ ወዲእካ እንታይ ከደሊኻ? ወላ ሓንቲ። እሞ ኺድ፣ ስራሕካ ዘይትሰርሕ። ዋው፣ ኬፍ ዘለኩም ጽምዲ። ኣብነታውያን። ብሌን፣ ካብዚኣ ንላዕሊ ሕማቕ ዘረባ ከይተዛረብኪ በዚኣ ጌርኪ ከይደ ከይቀትለኪ መንገዲ ክቐጽል። ሰላም እየ እኮ ኢለ። ሩቲ ሽኮር፣ ሕክምና ዲኽማ ጸኒሕኩም? እሱ ንዓኺ ዝምልከት ኣይኮነን። ይምልከተኒ እምበር። ንዓይ እውን እኮ ውላደይ ምኾነ ነይሩ። ደይ ውላደይ ቀቲልክለይ ኮንክ እምበር፣ ኢደይ ሒዘ እኮ ሸናዕ ምበልኩ ነይረ። ኣቲ ከመይ ዓይነት ረሳሕ ደይትረብሕ ሰብ ኢኺ ንስኺ። እቲ ሰብ ከተታልሊ ብሓሶት ዝኣለምክዮ ውላድክስ ክሳብ ሕጂ ካብ ናይ ብሓቂ ዛንታ ከም ዘሎ ጌርኪ ክትሓስቢ? ሕጂ ጥራይ ጥፍኢ። ጥፍኢ ካብ ቅድሚ ዓይንና። ተረጋጋእ። ትደሊ ነገራት ይግበረላ። ትሪኣ እንዲኻ ዘለኻ። ተጸሊላ እኮ እያ። ናይ ሓሶት ጥንሲ ናይ ብሓቂ ጥንሲ እኮ እዩ ዝመስላ ዘሎ። ኢሂ፣ ተጋግየ ድየ? ብሰንኪ እኮ እዩ ጥንሰይ ከይዱ። ትፈልጢ? ዋራ ኢኺ ተደንግጽኒ ዘለኺ። ብሓሶት ወላ ንነብስኺ ኢኺ ተታልሊ ዘለኺ። ሓቂ በሊ። በሉ ከይትርስዕዎ፣ ጓል ተወሊድኩም ብልግነታ ክትዘግቡ። ንስኺ ከምኡ ኢልኪ ነብስኺ ታለሊ። ግን ክሳዕ መዓስ ኢኺ ናይ ሰብ ሕማቕ እንዳረኣኺ ክትሕጎሲ? ክሳብ ደስ ዝበለኒ። ካብ ሕጂ ግን ብኣኺ ክሓዝን ዝኽእል ሰብ የለን። እምበር ዶ ኸ ላሜክ ኢኻ? ማራ እያ ተቖጻጺራትካ ዘላ። ላሜክ እየ። ኣነ ባዕለይ ላሜክ። ግን እቲ ንስኺ ትጻወትሉ ዝነበርኪ ዘይኮነስ ሩተይ ባዕላ ዝሰርሓቶ ላሜክ እዩ። ሆው፣ ፍቕሪ ክሳብ መቓብር ዝብልዎስ ከምዚ ናትኩም እዩ። በሉ ይመልኣልኩም። ይመልኣልኩም እኮ ይብለኩም እየ። ከምዘይምልኣልኩም ስለ ዝፈለጥኩ። ንሕና ኸዓ ምሕረት የውርደልኪ ንብለኪ። ኣነ እንታይ ገይረ? ካልእ ይትረፍስ ኣብ ቅድሚኣ ከም ዝሓፍር ኣይገበርክን። ኣነ እቲ ክገብሮ ዘለኒ እየ ገይረ። ያ፣ ግን ኣነ ከምዚ ትጽበ። ኣነ ከማን ዘረባይ ሰሚዕካ ክትዝሕል ኢኻ ይሓስብ። እዋ፣ ካብ ድሕሪ ሕጂ ደኣ እሞ ካብ ቃልኩም ወጻኢ ዘየለ። ሎግቢባ ብጣዕሚ ከመስግኖ፣ ካብ ዓቕሚ ንላዕሊ፣ ካብ ሰበይ ንላዕሊ ከም ዋጋ ዘለኒ፣ ብጣዕሚ ሎግቢባ ኣነ ብጣዕሚ ዝገርመኒ ናይ ብሓቂ ፍቶት ኣለዎ፣ ኣብ ልዕለና ፍቕሪ ስለ ዘሎ ብጣዕሚ ኢና ነመስግኖ። ብጣዕሚ ንሱ እውን ኣብ ስርሑን ኣብ ዝኾነ ዝገብሮ ዕዉት ንክኸውን ንምነየሉ። ብጣዕሚ ኢና ሎግቢባ ነመስግነካ። ሽምና ኣልዒልካ ንዓና ከም ዓብዪ ማለት ሰብ ኩሉ ነናቱ ዋጋ ኣለዎ እንድዩ፣ ተብዝሐሎም መዛዚንካ ኣዛርባ። ንዓና ግን ዝያዳ ላዕሊ ስለ ዝሰኣልካና ከምዚ ንዓና ዘመስገንካና ከዓ ንሕና ብጣዕሚ ንዓኻ ድማ ብኽብረትን ስታይን ክነልዕለካ ደስ ይብለና ማለት እዩ። ጽቡቕ ጀበል ሓወይ። ኣብኡ ጽቡቕ ዕድል ከጋጥመካ ደስ ይብለና ማለት እዩ። ጽቡቕ፣ ብጣዕሚ ጽቡቕ። በዚ ኣጋጣሚ እዚ ዝተፈላለዩ ስራሓት ናይ ወዲ ጀበሊ ተኸታቲልኩም ናብ ኩሉ ተኸታታላይ ንኽበጽሕ ትገብሩ ጋዜጠኛታት ክትኮኑ ትኽእሉ፣ ዩቲዩበራት ክትኮኑ ትኽእሉ፣ ናይ ኢንስታግራም ተጠቀምቲ፣ ናይ ፌስቡክ ተኸታተልቲ፣ በዚ ኣጋጣሚ እዚ ብስም ወዲ ጀበሊ፣ ብስም ኩሎም ከም ናይ ወዲ ጀበሊ ሃናጺ ዝኾነ ርእይቶታት ዝህቡ ሰባት ኣዝየ የመስግነኩም። ቀጽልዎ ያ ጀምዓ፣ ምኽንያቱ ሼር ክኸውን ኣለዎ፣ ናብ ኩሉ ሰብ ክበጽሕ ኣለዎ። ኩሉ ነገር ክንመሃር ካብ ተመክሮ ዘለዎ ሰብ ኢኻ ብዙሕ ትድልብ፣ ብዙሕ ፍልጠት ትቐስም እሞ፣ በዚ ኣጋጣሚ እዚ ምስጋና ይግባኣኩም ስለ ዝኾነ፣ ከም መሳርሕቲ መጠን የቐንየልና ክብል። ሕራይ ቀስ እንዳበልካ፣ ሕራይ በቃ ብኣግበል እያ ቀስ እንዳበልካ፣ ሪላክስ እንዳገበርካ፣ ስጋብ ክስቱማ ክዝወር። እሺ። ያ፣ ጽንሕ እንዳበልካ፣ ስታይ ገይረ ክርእየኪ፣ ቀስ ኢልኩም ሸሊተይ መኻበልኒ። እንታይ፣ እንታይ ኢና ንገብር? ሕራይ፣ እሺ። እሺ። ሕው። እንተ ትውየ እንድና መድረኽ ይግባእ። ዋ። እሞ ከምዚ ገርኪ ባቲ ሸረር ኣቢልኪ እትውየ ቀስ ኣቢልኪ። እሞ ከምዚ ወይ ባዕሉ ይገብር ዘሎ። እሺ። ሕራይ፣ እሺ፣ ቀስ ኢልኪ በል። እሺ። ኣይወረደ፣ ወላ ሓንቲ ማይ ኣይወረደን ኣብቲ ክስቱም። ሸተት ኢሉ ክኣቱ ኣለዎ ናብቲ ታሕተዋይ በዓል። እዚ ይህኮት። እዚኣ ከምዚኣ ኢላ ስለ ዘላ፣ እዚ ከብዲ እትው ኢሉ ስለ ዘሎ፣ በቃ ርኣያ። እዋ። ሕጂ ወሪዱ፣ ሕጂ ወሪዱ፣ ሕጂ ወሪዱ። የራኽበና። ክዳነይ እሞ ክቕይር። ከምዚ ካብ ሰብ ዝተፈለኻ ኮይኑ ዝስምዓካ፣ ስድራኻ ከምዚ ይነጽጉኻ፣ የዕሩኽትኻ ከማኻ ዘይኮኑ ኮይኖም ዝስምዑኻ፣ ዋላ እቲ ከባቢ ቦታ እውን ምቹእ ኮይኑ ዘይስምዓካ ሰብ እንተሊኻ፣ ኣብ ጽናሕ ንዓኻ እያ እዛ ቪድዮ። እምበርከስ ወዲ ሰብ ክዓቢ ከሎ ወይ ካብቲ ዘለኻ ኮምፎርት ዞን ክትወጽእ ከለኻ ካልእ ሕብሪ ኢኻ ትርኢ። ከም የዕሩኽትኻ ኣይኮንካን። ምኽንያቱ ኣዕሩኽትኻ ከም ቀደም እዮም ዝፈልጡኻ። ክትቅየር ከለኻ ግና እንታይ ኮንካ ተቐይርካ ይብሉኻ። ስድራኻ እውን ከምኡ። ስለ ዝጸልኡኻ ኣይኮኑን፣ ስለ ዝፈትዉኻ እዮም። ንስኻ ግና እንታይ እያ ኮይነ ትብል? ዝኾንካያ ክነግረካ፣ ናይ ለውጢ መገዲ ሒዝካ ኣለኻ፣ ጽቡቕ መገዲ ኢኻ ዘለኻ። ሓንቲ ክትገብራ ዘለካ፣ እቲ ሒዝካዮ ዘለኻ ለውጢ እግዚኣብሔር ኣምላኽሲ ወዲቕካ ኢሉ ይንዕቐካን ወይ ወዲቕካ ኢሉ ዘተስኣካ ስለ ዝፈተንካ ይሕጎስ እዩ። በርከስ ካብቲ ዝተዋህብካዮ ዕስሬት ዕጽፊ ጌርካ ክትመልሶ እምበር ከተጉድሎ ኣይተዋህብካን። So እግዚኣብሔር ኣምላኽ ንኹልና ዕስሬት ሂብና እዩ። ነቲ ዕስሬትካ ትሰርሓሉ ወይ ንዕኡ ክትሰርሕ ብምብጋስካ ኩርዓት ይሰምዓካ። በርከስ ሓደ መዓልቲ ክትዕወት ኢኻ። ክዳን ሽፋን እዩ፣ ልክዕ ከም ባህሪ። ሰብ ዘይንሱ ንኽመስል ጥዑም ባህሪ ይሕዝ ክሳብ ዝደልዎ። ጽቡቕ ክዳን፣ ጽሩይ ጫማ እውን ማዕሪኡ መታለሊ ምዃኑ ምግንዛብ ከድልየኩም እዩ። ጽፉፍ ክዳን፣ ጽቡቕ ሳእኒ መምዘኒ ጌርኩሞ ደቂ ሎሚ። ብምንታይ ዲኻ ትመዝን ንስኻ? ጽሩያት የዒንቲ፣ ብሩህ ኣእምሮ፣ ፈቃር ልቢ። ንሱ እሞ ምስ ግዜ። ግዜ እኮ ሰከንድ ኣሎ፣ ደቂቕ፣ ሰዓት፣ ስጋዕ ዓመት። ግን ዓመት ከኣ ብሰከንድ ትቕመር እያ። ካብ ሸመተ ክዳን ሰከንድታት እንተትሽምቲ፣ ኣብ ሴኮንድታት ሰባት ምመዘንኪ። ስለዚ ንሰብ ብገበር ምፍራድ ከኣ ንቡር ኣይኮነን። ዕለተ ሞትካ ምስ ኣኸለ ዝሞተልካ ሰብ የለን፣ ኩላህና ንፈልጦ ሓቂ እዩ። ጂሚ ሄንድሪክስ ዝተባህለ ኣሜሪካዊ ሙዚቀኛ እንታይ ኢሉ ነይሩ ቅድሚ ሕጂ? ዕለተ ሞተይ ምስ ኣኸለ ሓደ እኳ ዝሞተለይ ስለ ዘየለ፣ ብህይወት እንከለኹ ንህይወተይ በቲ ዝደለያ ገይረ ከንብራ ይፍቐደለይ ኢሉ ነይሩ። በቃ፣ በቲ ንስኻ ትደልዮ ጎደና ተመላለስ። ኣይትስረቕ፣ ኣይትሓሱ፣ ኣይተታልል፣ ሕማቕ ናይ ሰብ ኣይትድለ እምበር፣ ንስኻ ንዓኻ እቲ ደስ ዝብለካ ነቢርካ ካብዛ ዓለም ኪድ። ዝገርመኩምሲ፣ ዕለተ ሞትካ ምስ ኣኸለ፣ መልኣከ ሞት መጺኡ ክወስደካ ምስ መጸሲ፣ ልኡል ተኣለ ኣነ ክሞተልካ ዘይብሉኻ ክንሶምሲ፣ እንታይ ድዮም ዝገብሩ? ንዓ በዚ ንበር፣ በዚ ትንበር፣ እዚ ግደፎ፣ እዚ ጸሓፍ፣ እዚ ጸሓፍ፣ እዚ ግበር፣ እዚ ትግበር እናበሉስ ጋይድ ይገብሩኻ። ሃሎ፣ ብጻይ ቅኑዕ። ወላ ሞይትካኸ፣ ወላ ሞይትካ ምስ ቀበሩኻኸ፣ ሕቖኦም ምስ ሃቡኻ፣ ብዛዕባ ኔክስት ዘሎ ህይወቶም እንዳሓሰቡ እዮም እንዳተዘራረቡ ማለት እዩ። ብዛዕባ በርዝደይ ኣበይ ንሕልፎ፣ ባስ በየነይቲ ጌርና ንኸይድ፣ መኪናኻ ኣምጺእካያ ዲኻ እንዳበሉ እዮም ዝኸዱ። እዚ ሕጊ ተፈጥሮ እዩ። ወላ ፕረዚደንት ንበር፣ ተጻዋታይ ኩዕሶ ንበር፣ ህቡብ ንበር፣ ሃብታም ንበር፣ it doesn't matter። ሞይትካ ኣብ ሳንዱቕ ሬሳ ተጼርካ ክትወጽእ እንከለኻ፣ እቲ ፕረዚደንት መጺኡ፣ እቲ ቢልዮነር መጺኡ ኣይብሉኻን እዮም። እንታይ እዮም ክብሉኻ መሲልካ? እቲ ሬሳ መጺኡ። ሬሳ እዩ ስምካ። እንከለኻ ብህይወት ንበር፣ እንከለኺ ብህይወት ንበሪ። ድንግልናኻ ትበኒ ዲኻ? ኣይህበክን እየ። ኢሂ፣ ናኦደይ፣ ምሳይ ንመዋእል ምንባር የጠራጥረካ ድዩ? ኖ፣ ምሳኺ ንመዋእል ንኸይነብር ወላ ሓንቲ ዘጠራጥር ምኽንያት የብለይን። እሞ እንታይ ደኣ ኾንካ? ውዒልካ ሓዲርካ ድንግልናኻ ትበኒ እንተ ደኣ ኾንካስ፣ ንምንታይ ካብ ሕጂ ሓጎስና ዘይነስተማቕሮ? ሳምሪ፣ ኣነ ንስኽን ካብ ንፋቐር ድሮ 10 ዓመት ኮይኑ ኣሎ። ስለዚ ከምቲ ኩሉ ግዜ ዝብለኪ፣ ድንግልናይ ኣብ መዓልቲ መርዓና ጥራይ ክህበኪ ዝደሊ። ንስኺ እውን ከምኡ። ናኦደይ፣ ጽቡቕ ኣለኻ። ኣነ እውን ከምኡ እየ ዝደሊ። ግን ሓደ ምዃንና ዘይተርፈናስ፣ ንምንታይ ኢና ንመዓልቲ መርዓና ክንጽበ ናይ ሎሚ ሓጎስና ንህድሞ? ሳምሪ። ናኦድ፣ ኣነ ብጣዕሚ ናይ ሓጎስ ማይ ክሃርፍ ኣለኹ። በቃ ተረድኣኒ። ካባኻ ሓሊፈ ንመን ክሎ ትጽበየኒ ኣለኻ? ይርድኣኒ እኳ እዩ ሳምሪ። ግን በቃ ባባ ምስ መጸ ብዝሓጸረ ግዜ ሓዳር ክገብረልኪ እየ። ሕራይ ፍቕረይ? ሕራይ። ነሽነሸይ፣ ሓደ ሕቶ ክሓተካ። ሕተትኒ፣ ሕተትኒ። ምስ ማሾ ፍቑራት እዮም ዝበሃል ዘሎ ሓቂ ድዩ? እዋይ፣ እንቋዕ ጀርመን ሃለኹ፣ እንቋዕ ኣሜሪካ ሃለኹ እምበር ሰብ ደኣ ምኣመነ፣ ሰብ ደኣ። ኣይ፣ ዳሕናዋ ሓደ ሕቶ ክሓተካ ደጊመ። ናይ ምንታይ እዩ? ናይ ሰላም ድዩ ናይ ኲናት? ናይ ዕግርግር ድዩ? ኧረ ናይ ሰላም እዩ። እንታይ ዓይነት ጋንታ ኢኻ ትድግፍ? ኣርሰናል፣ ኣርሰናል። እሺ፣ ብዛዕባ ናይ ኣርሰናል ትሰምዖ ለይትደሊ እንታይ እዩ? ኣርሰናል ሎማዓንቲ ተሳዒራ ኣላ። እሱ እኮ ሓቅኻ ኢኻ፣ ከም ደገፍቲ ኣርሰናል መጠን ክንሰምዖ ንደሊ፣ ግንሲ ሎማዓንቲ ሰንበት እዩ፣ ሓደ ደርፊ ጋብዘኒ። ተፈታዊት ከምዘን ክራማት ኮኾብ ኢኺ ናይ ሰማይ ሰማያት። የቐንየለይ ነሽነሸይ፣ እስቲ ሓንቲ ግጥሚ ድገመኒ። ኣንቲ ወሓለ ብኹሉ ትፍለ። እሺ፣ ኣነ ንስኻ ከምዚ ኢልና ክንዋጋእ ሓሲብካዮ ትፈልጥ ዶ? ኣይመፍዘንን ነይሩ ዝኾነ። እሺ፣ ምሳየ ብምግናይካ እንታይ ተሰሚዑካ? ኣመስጊነ ፈጣሪ። ነሽነሸይ፣ ዝኾነ ነገር ክነግረካ ኢለ ነይረሲ፣ ኣይቻው ለለ። ዘይደቅስ ነጊሮም ድቅስ ይሓድሩ። ዎ፣ ከመይ ኢልና ድቅስ ክንሓድር ናብራ ሓይልና። ቻው ቻው ነሽነሸይ፣ ደሓን ኩን። ፋሚሊ፣ ቀዳማይ ነገር 20,000 ኣእትኒ። ካልኣይ ነገር ለለ ማለት እዩ፣ እዚ ቪድዮ እዚ ካብ ለለ ኢሉ ናብ ነሽነሽ ክበጽሕ እኒኦ። ነሽነሽ ለዚ እዚ ቪድዮ እዚ ተሪእኻዮ ግዴታ ለኣዮ ቪድዮ ዝሰርሐለኝ እካ። የቐንየለይ። ኢላሲ ከም ንእሽተይ ሓወይ እስከ ዝኾነ ነገር ክብለካ። ኣብዚ ሕጂ ግዜ ሲ እንተ ክኢልካ ርእሲ እንድሕር ደኣ ሃሊካ ንሰላም ኢኻ ክትሰብኽ ዝግብኣካ። ኣነ ግን ባይዞ ን10 ሰብ ዝተሓሰበ ዕንጅልና ሲ ንበይንኻ ኢኻ ወሲድካዮ ኪሮስ። ብጣዕሚ እየ ዝቐንእ ኣነ ባይዘወይ ብናትካ ዕንጅልና ማራ እኮ እታ ዝቐንእ ኣነ። ክንዲ ጎቦ ዝኸውን ዕንጅልና ዶ ይወሃበካ እዩ? ኣንታ እዚ ኣምላኽ ክንደይ ይፈትወካ። ዘይስንኻ ሑጻ ቆርጥመሉ፣ ንስኻ ኣብ ኤውሮጳ ኮይንካ ጃኬትካ ደራሪብካ ኣረቅኻ እንዳሰተኻ ሰብ ኣብ ሓዊ ንኽትጠብስ ትሰብኽ። ኣዴኻ ክቡር እዩ ባባ፣ ክትዓቢ ድያ ሓፍትኻ፣ ክጀጅ እዩ ሓውኻ፣ እታ መተዓቢትኻኸ ኩሎም። ሰላም ሰላም፣ ናይ ኣሌክስ ሓውና ኢሎም ፖስት ዝገበርዎ ሕና ሕሾት ቪድዮ እዩ እዚ። ከምኡ እውን ብዙሓት ሰባት ዝተደናገጹ እኒአው። ኣብዚ ቲክቶክ ከምዚ ዓይነት ቪድዮታት እናተዘዋወረ ይርከብ። ከምኡ እውን እዚ ሓበሬታ እሱ ንምፅራይ ኣፃሪና ነርና። ከምኡ እውን ሕሾት ከም ዝኾነ ምንም ዝጋነ ነገር ከም ዘይብሉ ስለ ከምኡ ዝገብረሉ ምኽንያት ድማ ብቐዳማይ ምስ ሞኒካ ኣብ ዝነበሮ ባእሲ ብኡታት ምኽንያት እዮም ከምዚ ዝገብርለውና። ሕሾት እዩ። ኣብ ኮመንት ብዙሕ ሰብ ይሻቐል ኣሎ እዩ። ምንም እዚ ሕሾት እዩ። እና ብጣዕሚ ዘሕዝን። ከምዚ ዝገብሩ ሰባት ድማ ዓገብ ብሉ ማለት ቤተሰብ ክርእዩ ይኽእል እዩ። ብዙሕ ሰብ ክደናገፅ ስለ ዝኽእል ዘይኮነ ሓበሬታ ኣብ ቲክቶክ ኣይትንዝሑ እናበልና ኢና። መናእሰይ ግደፉ እንዶ። ኦፋራይ ኦፊርካ እተ በሊዕኻ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና ጣይታ ንኻብድና ሃይማኖትና ለይለውጠልና። ወይለ ኦፊርኩም እተው በሊዕኩም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናዮ ጉልበትና? ጉልበትኩም ሙነይዎ። ጉልበትኩም ሙነይዎ። ጉልበትኩም ሙነይዎ። እሺ ደቂ ዓበይቲ፣ ናይ ሎማዓንቲ መደባትና እዚአን ይመስላ ነይረን። ተፈቲኹሞ ላይክ ከም ዝገበርኩም ይኣምን። ቻናል ድማ ብምሉኡ ትኽክል ዩቱብ ተንኩም ሰብስክራይብ ምግባርኩም ኣይትረስዑ። እስካዕ ከዚ እስካዕ ስለ ዝወዳእኹም ብጣዕሚ እየ ዘመስግነኩም ደቂ ዓበይቲ። Thank you. Peace out.